بايتمتوني بلولاي عمق بحري حصاري رئندي درسنا فخري وآخر زيت منزشن اندوازا وقاقا في لندي تتامي مكانزا دقم حجي ستتيالا الملك بيني يا زبلي قلف يا ميتا قلف يوريتنا حدا قول اسمرا زركب الصلينا البيب الانتقالات بالعين عيلين مزمان كما يدمع زراتك زقم بيد مكي زرق عبانا يبتق إذنا إذناتي عمبابا يلا لا قربا ورماي رساس يلا ما قربا ناطق خون كويت حاريني سبيت عقمك من زعفني أنا بدامي وحس فقنا سبعقي بلون كفلا دينا نسا مالي كبرتي زامد راويت جنتي بطبع بجخو كم صوت بلادي أفقراوي علمي ماني وربيو أبتدني يستاح مرك المئة دفئي بالكندا زحام الله تماطلي كم أملي كم تأملي نسايا والولي نسايا والولي نسايا والولي نسايا قزقوزي لسا مالي كبرتي زامد راويت جنتي قبط بابا جخو كم تقبل عليك أفضراوي علمي من يرميو أبتدي ستاح مبارك المئة دفئي بالكندا قولنا يبيا إذا أجري انكم بخنيا زمن باري نسايا والولي نسايا والولي نسايا والولي نسايا كوزكوازي حكيمة يا مغيرتي بزي سراي فواسيبي ساقيني دغدغ تسلمك شخن سمانا فتنبتا سلام تخطاتلتنا إذا كان كما يتخونوا تبوك تكونوا ناي وتر تمنيتنا يو إذا درف زيا لك أنا تا عباي درفي ندرف بتخكل نايت فيديو ملختنا تي دارجع عبت مهرت نايت فيديو ناتي دروهي بكم على علم رزنه ناي بحكي ودي جوجانو أبو أب كوينات ناي باز استسوى مخانو زان تابتناي فنكل أمثلكم نير حدا جزيه إذا درف زيا بفقرة أمثلون دي غير واجن so powerful. Now I think ناي زسنة مبنيا سرحات ناي بحكي ترجم زلوا that's why قال artists بتاعمي أبز جبرم تهم كده ما بسورة ناس نتك ما تقولوا بزو حستوات أوز جبروا درفتناتنا تم بحرات درفتنا بلهم حدش ولدنا عمزة كم زلوا بمرأي ما ناي بحكي تقرر أنت حقوسن لذي إذا أقول له في أميتادو ولا سالينا نابولو زبلو أنت كم زدليو صبوا غير قاليت لنا له مغنياتو اتدليتهم كل جزء أنتي مخانو مستير ونسلا زي كونه كاب جزء ناب جزء حنساب حبر السوفيت حجزهم حنساب أوروبا حجزهم حنساب أمريكا حجزهم تعلم جن حديو نيرترا حزب عليها نتمريتان بحران نمونانيو زخا ناي كل جزء حلماميو زي سلت حلم دما بمخانيو سلازي هذا في لك نتي هتحسوا عبد الزقربو تي مخفت درفز قبل لكم معرت فيديو مخانوك تفلتقت كل لكم كل زي باور زبكا تاريخ كذا فلتاكا من النتكا نخت حز صبوق يركا كرداكا انت عين جننت استقبروا لا عدن حجرن كم زلكا حلافنت ناتكا تمني سيدما نتوم قد حجي قد ميخاز حلفو زعروا لا زلو ناتوم متكاتا خوين كاناتهم ورسا كان كتقصل تاريخ كان تفليكا كبرتات كان تخبير كان ما يكون كون زغلشو so much about this مجمريا بعلم درجة كنرينا لومي ولا بعلم درجة ترانا ترجم ناتو مزوبانا بزوبانا برتعز غنا وددر كايد مخانو زر ملكتات نرلنا بكل من قدي أمريكا انترست ناتا أوروبا انترست ناتا تشاينا انترست ناتا راشا انترست ناتا الزوم أربعة ميجر باورز أبكرنا أفريقيا أفريقيا بعبيو أبكرنا أفريقيا جن فلوس غنا الرسمي كايد مخانو قبل اليوم دم مع كلام مبرق إمارات السعودية قبل ما لو الشيخ كمال تيز gonna be a big battle after زوبانا كل تقول رجيس وزخده
حدنوتو زتررت رايد ما خوص زخل alright نوح زبال introduction غير اللغة هذا في قرب سلزبلتني now let's start أنا بس نمت president ناي فرنسا نهجر فرنسا president إيمانويل ماكرون ناب إثيوبيا كم زعتوي تجلس له مريهم الله مع حبريتات أبي أحمد دمان نوح ستصبي كنتات مخانون هذا أبي أقدر سنجر كم زخنة أبتي بيت منجسنا يا نايتوبيا دما أستواز أزنبرون زخفلو لجنزب مخانات بيت منجسنا خمرق زحجزو كم مخانو متن بخبري ناي كبر عدمي ناي كاب جي 7 مراحنا بإثيوبيا خمات تخلو أقدر سنزلو كوني قد من أبو ممسوقين بزح سب زي السبهالولو ناب جبتو خيدو كم زنبرة مجنزاب يدلي جبتو دما انت سبز عمت ويا بقد ميزنا برا عمت مسجبت زلوان هاي سكيورتي ديل كم زنا وحطو زخا فرنسا من مس فرنسا زلوان هاي سكيورتي نوح عمتات سممع كم زنا وحطو يتذكر من البات فرنسا ام معراب افريقيا كبعال نيجر بوركينا فاسو مالي ابز قرب بعد ما كابتشاد سراويتان صلوان صلوا هادي غديلو سراويتان نختسحبن كابت بوتات تقليلا قبل لا ناتا زتسعرلو غزي عقل صبت حيزو لاب زلو إيمانويل ماكرون دما أوشت هاجرو وانتقبلنا تابزي بلو غزي أبتي هاجراوي مريجا أوروبا حبرت بارتناتو مبل سالساي كونو ترايدي كون استقبلنا تابزي سأنلو حجون انتخونه زم حدر منجستي دارجا بحزب فرنسا قد سأل تقاومو زغت ملو زلو أكم زي مدرخ زلو مراحي ناب أفريقيا يمتسالو حجي حانت كابتن أبي إثيوبيا زيادة أقدر سنتي بوزلو معراب أفريقيا زخسرو زلو سلوا ستيل سلوا لوم يجن عبي أقدر سنة زلو سلوا كسارة قاتي موصلو زلو نزي كمي غير كأبز بوتازي تتكو كمي غير كنزي سلوازي كتعرية خلابزي العلا قدر سنة كلوي سلازي جبتي نتديلتي سلازنا وحتو حاوقيسو لحالي كالاي دما نبي إثيوبيا قص كاز قبر زلو دما أقدر سنة كلوي معناته أبي أحمد أبز درجازي زقونه يكون كروب زغل حيلي أقدر سنة اللوني كابو دما أقدر سنة باللابزيا مجمريا نسو أبي أحمد من تايت كمال الله بزياس أبكال وين سميكم ما تلويهم بزح نجار عنديهم جيرو ما بتبيت منجستي ما مرقتا زيت بيت منجستي زي تفلتوا أبي أحمد كسب 10 بليونات شيء لز بهال بيت منجستي أما مرق أبو دما أستواز أو كم زنبرو إيزن نجار إيمانويل ماكرون أبي أحمد ونبتي زرباتات ناتو زيادة موجسوا تزربا بلا بلا سلزخنا بزح كن سمعي كنان أبتي نكعي بحر زملكات تزربا ተከትሎ አብሮ የመጡ ሚኒስትሮች የፈረንሳይ ልኡካን እንዲሁም የኛ ሚኒስትሮች በመጀመሪያ ዛሬ በነበረን ቆይታ እኔና ወደ እጂ ንንውሕ ዝበለ ዘረባ ስለ ዝኾነ እዘን እትንክንብሎ ይንኽልና ቁርብ ካብቲ ናይ ማክሮን ክንሰሚዕና ግን ዝያዳ ገዳስነ ዘሎ ኣብዪ ኣሕመድ ኣብዚ ዘረባ እዚ ዝበሎ ክንርኢና ብሚድያ ናቱ ዝገብሮ ዘሎ ኣጀንዳ ድማ ብክልተ መንገዲ ክንሪኦ ኢና حبريتا زي كونس انت ترجم كله يخلي ابز channel زياده قال حبريتا بقال رخيكم تقوليهم قل نخلو دايركشن سرينا انت علامه يزي نابي غصو حق خيد خلينا زياده كنت كنفتن اوكي let's start here ወደፊት ኢትዮጵያ ያላት ፍላጎት አብረን ለመስራት ወደፊት ኢትዮጵያ ያላት ፍላጎት አብረን ለመስራት የተግባባን ሲሆን ከሁሉ በላይ ግን ኢትዮጵያ በሰላማዊ መንገድ የቀይ ባህርን አክሰስ የማድረግ ፍላጎቷን በዝርዝር ተወያይተናል። ከዚህ ቀደም በተደጋጋሚ እንዳነሳ ነው 130 ሚሊዮን ህዝብ ያላት ሀገር ኢኮኖሚያ በፍጥነት እያደገ ያለች ሀገር ተጨማሪ አክሰስ የሚያስፈልጋት ሀገር በዓለም ህግ በሰላማዊ መንገድ በዲፕሎማሲያዊ መንገድ እንደ ፈረንሳይ ያሉ ወዳጅ ሀገራት ተጠቅመን የምናገኝበት መንገድ ላይ የእሳቸው ጠንካራ ድጋፍ እንዳይለየን የቀረበላቸውን ጥያቄ እሳቸውም በአክብሮት ተቀብለዋል። ለዚህም ከፍተኛ ምስጋና ያለን ሲሆን እንታይ ዝብል ዘሎ አብይ አሕመድ ምስ ንጉዳይ ኣፍደገ ባሕሪ ዝምልከት እቲ ኣፍደገ ባሕሪ እንታይ ዝብሎ አብይ አሕመድ እንተስ ብፍላጥ እንተስ ብዕሽነት እንተስ ንምትላል ዓይነተን ካብዘን ግምትናትኩም ጸሓፉለይ ብዕሽነቱ ዲኮም ዝብል بتنقل ديكم زبل ويس أما الحسو سلز توقعي تبقى بحري أفدق بحر قبل كأي بحري زبل السو ترى يكون كادرتاتنا طول أنا كوا شنت قبل يكلني أجن ما بزحت جزء هجين تايز بزلو 230 نتوزرنا حزبهم كم معلتي زك آير باي ذا واي أزخا بروباغندا وإنكم تشرحوا لك تفلتوا لكم exactly كندي مخانة حزبهم أي فلتونهم تايم زقبر فلك مالهم
زعباز بيرترا 3 مليون 3 مليون مخانو أزيوم أنيسهم أبتعدد ما سب كم زي اللي أبعدهم قد 130 مليون مخانو لذي we have to be careful after propaganda أزيوم بزحات مخانم قال مليهم كفرتو زفتون حيال مخانم كتبهم بز حزبهم كل نجار كجانوهم زفتو سراويتهم مليونات مخانو زي كل بزي أجندة ناتومي زي دي كود كم قبر لنا نتحسوت ناتومنا علنا كيت كلالنا هجي أبتنا يفدق بحري زلنا قداي بحقاوي بدبلوماسياوي أفدق بحري نخنركب فرنسا بسفعي كم استزراربولون حراي كم زبلاتهم كحجزوها كم زدليون حاجز كتجبر لهم كم زخون دكالة كتحجزوها كم تخلي يزنقر زلهم exactly بخمي ملكي عكت حجزوها تخل فرنسا أبز قدايزي اسك قمتات كنوسدنا هنا هذا كابتن قمت وسيلة زلهم من البعض بزح سبون نبي تبيع ترايز جشاز مسؤول سبالله أقدمه نب جبتي خيد نيرو هذا بيز اللو أب جبتي فرنسا كلتا بيز وتدروا بيزات اللوم جبتي دما ناينوح نكرم جزءاتهم زنبرت كسب الجدما وطبعاً كالن عبد الواز اللو يا فرنسا بل جبت مالتي الزاب المخانو قداميتن أقداسيتن حجرب قرن أفريقيا ني فرنسا جبتيها this is clear جبتي قنتا تدل أبزوان زمان هذا جبتون بلح زخانة منقص مخانو تفضل لكم من ربحاناتو بزخوني يكون واقع ربحاناتو خسر زي دليو إثيوبيا نجبت قديفة نافكالك كيت كلا كند منتاي ناي جنزب كسارة خجاتو مخانم فليتو مالو من شو كنت أبغى ملو إثيوبيا يبزوان زني نجبت مالتي that's why نفرنسا تتقيم مساتهم دم تاي جبريم أبي أحمد بستخالة متن كاب جبتي كادم كم زي كل جبر روك بليم مبرنا بسومالي لان تخيدو نخيد وي والنبي إيرترا نخيد حجزوا فرنسا كم زي بالفلوتيو حتى جن جبت زانيشتين فرنسا كتزات خل ده يدخلن كلا روسي جن ليفرج كالوا فرنسا ون يحزوا يمساتهم سلازي أبي أحمد كم زي كزارب كله ملو فرنسا أجوها نبكال بحرقة كيت كن حجزا كاينا كل وخلو بتخكل نبكال كخيت حجزوا دي ما حجزوان رجز أني أخوين كخزارب يدخلن عمانياتو ناي جبتي إنترست قدامنا تقبلهم فرنسا استراتيجية كورة بحناتهم مجمريا بسهم بجبتي كسالة زغل جبتي قنتها تدل زلا أبي أحمد نفسه مالي لاندك خير أيدلينيوم even نبي يرترا خيرو أفدق بحر كركب أيدلينيوم جبتي that's why مسجب سخ صرحو تسأقام زي بالله مزخون يكون حيلك صرحو تسأقام زي بالله إثيوبيا أفدق بحر تسأنوا له من قدين جبتي كل زي وصح هذا سلامنتاي ربحات لزخونه إثيوبيا كلا أفدق بحر تدي تدكيما جبتي كل زينا ربحت تكيري خمس حلف أسرت عمد that's why تقلاتيفهم تنا أفدق بحر حتى مسمى تقلاتيفهم ودب نسقم تم حدروا كنا بكم زبلوهم زلوا هجور هذا بحال ودب بعالهم تم حدروا بعالهم تبلوا تتقوا ما بزل لكم نفسهم على لاند زخيد مخنيات يبلكم بمبعل تزاربهم زلوا بخميم زعجي ني فرنسا تدقيمهم ون سلواخ قبرك في التنين أبي أحمد جن نتأجندا بتخكلي زتك عمل لا زلوا نتأجندا سلو تدليو أنا ناتي قام مالتي بحرك وسد قال ملا دليل كون تزارب زلوا أبي أحمد نشاهد اليوم كنا بلا ينخلنا التازربان التأجندان جن لعلا قد سنة لونا أبي أحمد نتوش تعوز أجمعته نمبده أوش تعوز أجمع زلوا قدايو نخسجر تقينه إذا أجندنا بحري تسفاسلة فترة ولا تزبي حدنا تغيرو بحد تقيناكو أجمعتنا أوش تعوز قدايتنا قديفنا استراتيجي كورة بحنا تتميتناكو أفضل بحري نخلو أجمعنا كفتحنا يخلي بمبعل نبملو إثيوبيا أبحنت بوتا كتم تعالو تخليها زياتهم دما هذا كابتي نساتهم زخدوا زلوا تبرتوا زغلون من قد بفلاي تاني سومالي لاند أغلال لا يمقدي فما بزوان زي تزربا يلان بخال من قد كنت تاني سومالي لاند كيدا خي مثلنا أبزي سمعجي Somalia's breakaway region, Somaliland, is mulling a barter deal with the United States. Somaliland, which has been a long quest to seek independence, is ready to offer the United States a military base. In return, it seeks recognition. Somaliland's representative to the United States, Bashir Garth, recently said in an interview that the region is ready to host a U.S. military base at its Berbera port. In 1991, Somaliland declared unilateral independence from Somalia. بخالا زراربا سوماليلاند دما أبي أحمد من البات خدم سلزخل وين كتقل منا سلزخل ريمو من دي زلقن من البات تغلال لك كتقل بام سلزخل انتهي بلو احنا ناي أمريكا بيس كانوا انقد ريدينا بمبال ادفرتايز قبر له نفسهم بدحر مقارجة أنا ويحك الربز أنها even نا إسرائيل بيس كانوا انقد دلواتنا كم قبر ملتقن ناس انتناك وهبنا ريكوغنيشن كان ركب لنا بمبال أبت عداقة أبت بوتاتي حدش دي كونجن سفح زخانة ميدياون
ብሎ ብናቶም ገይሮም ይዛረቡ ከም ዘለው ይዝንገር ዘሎ ኢማራት ድማ ኣብቲ ቦታ እዚ ከም ዘላ ኣብቲ ወደብ ናይ በርበራ ድማ ዝለዓለ ኢንቨስት ገይራ ዘላ ከም ሃገር መጠን ነቲ ጉዳይ ናቶም ዝያዳ ትደፍኣሉ ከም ዘላ እዚ ንሪኦ ዘለና ምስ ፈረንሳ እውን ድሓን ዝኾነ ርክብ ስለ ዘሎም ጥቡቅ ዝኾነ ዝምድና ስለ ዘለዎም እዚ ጉዳይ እዚ ክደፍኡሉ ምዃኖም ኢና ንርኢ ዘለና so at the end of the day እቲ ኣብ ደገ ባሕሪ ሕቶ ወላ ንኻልኦት መሃብ ምባል እውን ብዙሓት ሃገራት ዝወዳደራሉ ዘለዋ እየን ኣብ ደገ ባሕሪ ንኽረኽባ ሃገራት ይጓየያ ኣለዋ ክንብል ከለና ኣብ ደገ ባሕሪ ንክህባ ድማ ካልኦት ይጓየያ ከም ዘለዋ ክትፈልጡ ኣለኩም ሱዳን ኣብ ደገ ባሕሪ ናቶም ንራሻ ክቦ በጃኹም ንዑ ይብልዎም ኣሎ በጃኹም እዮም ዝብልዎ ንራሻ ንቭላድሚር ፑቲን በይዚ ሓዛብ ዝብልዎ ኣለዋ ፖርት ሱዳን ከባቢ ከም ግብረ መልሲ ግን ኣፅዋር ሃበና ንሕሜት ንኽንስዕሮ ይብልዎ ኣለዉ ሶማሊላንድ ብወገና እንታይ ትብል ኣላ ዌልካም ትብሎም ኣላ ንኣሜሪካ በይዚ ተደሊኹም ኣብ ዝምፁ ክንበኩም ኢና ንሕና ስለዚ ዝደለኹሞ ክንበኩም ኢና ምክንያቱ ሶማሊላንድ ከም ዘብሎም ዘሎ ብግምጣል ናቱ ክትሪእዎ ክትክእሉ ኣለኩም ቻይና ኣብቲ ቦታ እቲ ነቲ ናይ ሶማሊላንድ ኣካይዳ ቻይና ትድግፈን እያ ስለምንታይ that's why ድማ ኣብዚ ዞባና ብርቱዕ ዝኾነ ናይ ዓበይቲ ሃገራት ባእሲ ኣሎ ዝብለኩም ዘለኹ ውድድር ረፅሚ ከም ዘሎ ክትፈልጡ ኣለኩም ኣሜሪካ ራሽያ ቻይና and ዩሮፕ እዚኣቶም ኣብ ግምት እትዎም ቻይና ኣብቲ ቦታ እቲ ሓንቲ ሶማልያ እያ ትተኣምን ስለምንታይ ሶማሊላንድ ዝበሃል እዚ ብሬክ እዚ ክፋል ናይ ሶማልያ ኮይኑ ግን ፅነቱ ክረክብ ዝፅዕር ዘሎ ሶማሊላንድ ምስ መን ዲፕሎማስያዊ ርክብ ኣለዎ ምስ ታይዋን ካብ ታይዋን ሓገዝ ከም ዝረክብ እዩ ዝንገር ስለዚ ቻይና ገለ ካብቶም ቀንዲ ትፀልኦም ቦታታት ኣሎ እቲ ሶማሊላንድ ዝበሃል እዩ ቀዲኦም ኣለኹም እቲ ሶማሊላንድ ዝበሃል ስለደይ ትፈትዎ ሓንቲ ሶማልያ ንክትህሉ ንዑ ክሕግዙ እዮም ዝደልዩ ስለዚ ናብ ኤርትራ ዝመፁ ዘለዉ እውን ኣላይመንት ናይ ስትራቴጂ ከም ዘለዎም ይፈልጡ እዮም ፅነ ኢለ ከስማዓኩም የሱ በዓሉ እውን ከምኦም ዝበለ ስለዚ ሓንቲ ሶማልያ ክትህሉ ክደልዩ ከለዉ በንፃሩ ኣሜሪካ ድማ ረብሓ ናይ ቻይና ኢንተረስት ናይ ቻይና ክብድህዎ ስለ ዝደልዩ ዘለዉ ዝተፈራረቀ ወላ እኳ ብቋንቋ ናቶም ኣብ ፓብሊክ ሓንቲ ቻይና ልኡላውነት ናይ ቻይና ክኽበር ኣለዎ ገለ እንተበሉ ብድሕሪ መጋረጃ ግን ብተደጋጋሚ ኤምባሲ ናቶም ናብ ሶማሊላንድ ይሰዱ ወታደራዊ እዚ ናቶም ናብ ሶማሊላንድ ይኣቱ ስለዚ ሚክስድ ዝተሓዋወሰ ሲግናል እዮም ዝቡ ዘለዉ ኣብ ዘበነ ዶናልድ ትራምፕ ድማ እዚ ጉዳይ እዚ ኣብ ሓዲኡ ክበፅሕ ከም ዝኽእል እዩ ዝንገር ዘሎ ዋይ ምክንያቱ እስራኤል ኣብዚ ቦታ እዚ ክትመፅእ መደብ እንድሕር ገይራ ብፍላይ ምዚ ናይ ሕቲ ጉዳይ ደን ዶናልድ ትራምፕ ነቲ ናይ ሶማሊላንድ ድሌት ከስምረሎም ከም ዝኽእል እዩ ዝንገር ዘሎ ዳትስ ዋይ ኣብይ ኣሕመድ ኣነ ከም ዝመስለኒ እቲ ናይ ሶማልያ ጉዳይ ዝገድፎ ዘሎ ወላ ኣነ እንተዘይገበርክዎ ናይ ሶማሊላንድ ናፅነት ምናልባት ካልኦት እውን ክደፍኡሉ ይኽእሉ እዮም ዝብል እምነት ስለ ዘለዎ እውን ክኸውን ይኽእል እዩ ኣብዚ ናይ ፈረንሳ ምስ እንመለስ ግን ፈረንሳ ኤግዛክትሊ ብኸመይ እያ ንኣብይ ኣሕመድ ከተጥሕኖ ፅኒሕልና ክንሪኦ ንሽተ ንስማያ which firmly opposes the move. Strategically located along the Gulf of Aden, the territory has maintained a relative stability and self-governance. However, just last week it faced a major setback as a Turkey-mediated peace deal between its ally Ethiopia and rival Somalia derailed its recognition efforts. In January this year, landlocked Ethiopia agreed to become the first nation to recognize Somalia. እዚ ጉዳይ ናይ ኢትዮጵያ ናይ ሶማሊላንድ ናይ ኢትዮጵያ ንነዊሕ ዳርጋ ን11 ኣዋርሕ ዝቐፀለ ኣጀንዳ ነይሩ ጠቕላላ ከም ዝጠለመቶም እዩ ዝንገር ዘሎ ኣብይ ኣሕመድ ከም ዝጠለሞም ንሶማሊላንድ ሕቆም ከም ዝሃረሙ ባክስታብ ከም ዝገበሮም ብሕቆም ካራ ከም ዘእተወሎም እዩ ዝንገር ዘሎ ኣብቲ ሚድያ እንተኾነ ኣብ ድሕሪ መጋረጃ ካልእ ነገር ክህሉ ከም ዝኽእል ምክንያቱ ምስ ሶማልያ ስምምዕ ገይሩ እምበር ዲክላሬሽን እምበር ሓደ ዓብ ስምምዕ ኣይገበሩ ስለዚ ክልቲኦም ኣብ ሓደ መርገፁ ንክኸዱ እዮም ተሰማሚዖም ዘለዉ እቲ ስምምዕ ገይሮሞ ዘለውን ቀያዲ ኣይኮነን ኣብይ ኣሕመድ ኣብ ዝደልዮ ግዜ ካንስል ክገብሩ ከም ዝኽእል እዩ ዝንገር ወይ እውን እቲኣቶም በቲ ኮይኑ በቲ እዚ ጉዳይ እዚ እናተጠማጠመ ከሎ እቲ ጉዳይ ናይ ሶማሊላንድ ግን ድራይቭ ይግበር ከም ዘሎ ካልኦት የንቀሳቀስዎ ከም ዘሎ እዩ ዝንገር ንሱ ኣቦቱ እናሃለወ ናብ ኣቢ ንመለስ እንጂ እና መንግስት ከፈረንሳይና ከፕሬዝዳንት ኢማኑኤል ማክሮን በዚህ ረገድ የሚጨበጥ ውጤት የሚጠብቅ መሆኑን ከወዲሁ ልገልጽ እፈልጋለሁ። በጣም በርካታ የሁለትዮሽ ጉዳዮች እና መልቲላተራል ኢሹስ ተነጋግረናል። አብረን የምንደጋገፍባቸው ኤሪያስ ላይ በአፍሪካም በአውሮፓም አብረን እንደምንሰራ ተግባብተናል። ፕሬዝዳንት ኢማኑኤል ማክሮን የኔ የግል ወዳጄ ጓደኛዬ ናቸው፣ የኢትዮጵያ ወዳጅ ናቸው። ከፈረንሳይ ጋር የነበረን የ127 ዓመት ዲፕሎማቲክ ሪሌሽንሺፕ የበለጠ ተጠናክሮ بحبشة حنت نبي صبغت انتلات تخينا President Emmanuel Macron أنا يقربا نعي أركيكم الكلو I think to some extent حكنا تلو معناته أبزح شفان غير لي ماكرون أبزح البوتات شفان كم زجبرلون كم زحجزوني زنقرن عبولكو
ስለዚ ኣብቲ ስልጣኑ ንክህሉ ገለ ካብቶም ዝሕግዝዎ ዘለዉ ምዃኑ ማክሮን ግን ውሕድ ግዜ ተሪፍዎ ዘሎ ማክሮን ኣብቲ ስልጣን ስለዚ ኣብይ ኣሕመድ ማዕረቲ ሬክለስ ዝብልዎ ሓደገኛ ኣካይዳ ዘሎ ኣብ ዲፕሎማሲ ኣብቲ ከባቢ ሽፋን ዝገብርሉ መራሕቲ ግን ሒዙ ኣሎ እዚኣ ንፅርቲ ክትከውን ክትክል ኣሎ ኣብይ ኣሕመድ ኣብ ስልጣን ንክቕፅል ሽፋን ክገብርሉ ዝኽእሉ መራሕቲ ሒዙ ኣሎ ሓደ ካብኣቶም ቁፅሪ ሓደ እቲ ናይ ኢማራት እዩ እቲ ናይ ኢማራት ብድሕሪ መጋረጃ ሽፋን ከም ዝገብረሉ ነቲ ጉድለታት ናቱ ዓበይቲ ስጉምትታት ኣንጻሩ ብዓለም ደረጃ ንኸይግበር ሽፋን ዝገብረሉ ናይ ኢማራት መራሒ ኣሎ ሓደ ምክንያቱ ዳርጋታ ኢትዮጵያውያን ዝብልዎ መጋበርያ ናይ ኢማራት ኮይና ኣላ ስለ ዝብሉ ካልእ ናይ ፈረንሳ ማክሮን ኢማኑዌል ማክሮን እውን ኣብ ብዙሕ ወላ ኣብ ሴኪሪቲ ካውንስል እውን ኣብቲ ናይ ጉዳይ ናይ ሶማልያ ብዙሕ ከም ዝተኸላኸለሉ እዩ ዝንገራቦ ከም ግብረ መልሲ ድማ ነቲ ሓይሊ ባሕሪ እንተዝሰልጦም ነይሩ መራኽብ ክሸጠሉ ከምኡውን ነቲ ሓይሊ ባሕሪ ኣብ ምስልጣን ሽርክነት ንክገብር ድሌት ነይሮ ብኡ መንፅር ድማ ፈረንሳ ኣብቲ ቀርኒ ኣፍሪካ ፅልዋናታ ንከተዕቢ ምክንያቱ ፈረንሳ ብጣዕሚ ፅልዋናታ ከተዕቢ ትደሊ ሃገር እያ that's a very important point እቲ ብካልእ ግምጣል ክንሪኦ ከለና ሕጂ እዚ ኢትዮጵያ እትፃወቱ ዘላ ፈጥራ ዝነበሩ ጥልመት ናቶም ካብ ዝረአዩ ኤርትራ መንግስት አፍንጫውን ተመቶ ልኩ ማየት ነበረበት ነው ያለ ጊዜው ያለፈ ትግስቱ ያለፈ በጣም የተከሙ አሁንም እኮ ኢትዮጵያ መሬት ወረው ይዘዋል ኤርትራ ውስጥ ነው የነበረው የኤርትራን ሰራዊት አቋም ያውቃል የኤርትራን ሰራዊት የኤርትራን መንግስት አቋም ያውቃል ከዛ ከወጣ በኋላ አሁን ኦሮሚያ ክልል ውስጥ ከገባ በኋላ እንደዚህ በደንፋሱ ራሱ ምን ለምን እንደፈለገ አላውቅም ባህር በር በተለቀ ባህር ሕጂ እንታይ ኢና ንርኢ ዘለና እዚ ኣብ ኤርትራ ዝነበረ ካብቶም ኤሊት ናይ ኦሮሞ ዝነበረ እዩ ኤርትራ ብዙሕ ዝሓገዘቶም እያ ነቲ ቃልሲ ናይ ኦሮሞ ኤርትራ ብዙሕ ሓጊዘ እያ ነዊሕ ፅዕራትሎም እያ እዚኣቶም ግን ኣብታ ኮረሻ ልክዕ ከምቶም ናይ ተጋሩ ኤሊት ዝገብርዎ ንመንግስቲ ኤርትራ ነቲ ቃልሲ ህዝቢ ኤርትራ ንህዝቢ ኤርትራ ነፍሲ ወከፍ ወላ ዝፋኖ ዝበሃል ዘሎ እዚ ሕጂ ኤርትራ ንኣጀንዳ ጥራይ ክትጥቀመሉ ዘለዋ ናይ ብሓቂ ሓንቲ ኣብዚኣ ንፅርቲ ክትኮነና ዘለዋ ኤርትራ ኣብዚ ጉዳይ ናይ ትግራይ ዝነበረ ምስ ኣቢ ኮይና ንኣባ ጥሒናቶ ተባሂሉ እዩ ዝዝረብ ንኣቢ ግን ኣየጥሓነቶን ኤርትራ ኦኬ ንኣባ ጥሒናታ ኤርትራ ግን ዝለዓለ ስግኣት ናታ ዝነበረ እቲ ናይ ትግራይ ሓይሊ ሕቁ ሰይራቶ እዚኣ እቲ ዕላማ ናታ ነይራ ሕጂ እውን ምስ ፋኖ ክሰርሕ ከላ ኤርትራ ምስ ፋኖ እንተሰሪሓ ማለት እዩ ኣገዳስነት ኣለዎ ንህዝቢ ኣምሓራ ፅባሕ ንጎ ክጠልሞም ከም ዝኽእል ፍሉጥ እዩ ምክንያቱ ግድን እዮም 4 ኪሎ ተረጊፆም ንሳቶም እውን ንኤርትራ ክጠልምዋ I think እዚ ካብ ኢትዮጵያ ዝመፅእ ነገር ንፁር ክኸውን ክኽእል ኣሎ ክጠልሙና ምዃኖም ፍሉጥ እዩ እቲ መርሕነት ኣብ ስልጣን ምስ መፀ ኣንፃር ኤርትራ ክኸውን ምዃኑ ፍሉጥ እዩ ግን ክሳብ ንሶም ዝረጋግኡ ድማ ኤርትራ ንቅድሚት ክትከይድ ስለ ትኽእል ወላ ምስ ፋኖ ሰሪሕካ ነቲ ናይ ኢትዮጵያ ጉዳይ ንሳቶም ኣንፃርና ክሰርሑ እንተጀሚሮም ኤርትራ ድማ ምስቶም ንኢትዮጵያ ከብሉ ዝኽእሉ ክሰርሕ ድማ ንቡር እዩ that's how politics works ፖለቲካ ከምኡ እዩ ንፀላኢኻ ፀላኢ ክሳብ ዝኾነ ንዓኻ የርባሓካ እዩ ስለዚ ከምኡ ኣጀንዳ ስለ ዝነበሮ ክንዲ ሻዕብያ ዝፈልጦ የለን እዚ ባይ ዘ ወይ ክንዲ ሻዕብያ ዝፈልጦ የለን ንኦሮሞ ኢልካ ዶ ነዚ ገለመለ ኢልካ ዶ ግንቦት ሸውዓተ ተኩሎም ሻዕብያ ይትሕግዞም ነይሩ ደይመደይ ኢሉ ካ ዝሕግዞም ነይሩ ስለምንታይ እቲ ህወሓት ዝበሃል ወቲ ኣብ ትግራይ ናይ ትግራይ ኢሊት ኣብ ኣዲስ ኣበባ ዝነበረ ቀዳማይ ፀላኢ እዩ ስለ ዝነበረ ንዑ ንምድኻም ብዝኾነ ክሰርሕ ነይርዎ again ሕጂ እውን እዚኣቶም ምስ ካልኦት ሰሪሕካ ክቕየሩ ይኽእሉ ዶ yes definitely ግን ንዑ ግምት ጌርካ ታክቲካዊ ዓወት ከተምፅእ ትኽእል ታክቲካል ስትራቴጂ and long term strategy ፍልይ ኣለዎ ታክቲካዊ ዓወት ንኸተምፅእ ንሓፂር ግዜ ዘድልየካ ዕላማ ንምህራም ምስ ሓደ ሰብ ክሰርሕ ትኽእል ኢኻ ኣብ ነዊሕ ግዜ ግን ክስልበጠካ ዝኽእል ክኸውን ይኽእል እዩ ንኣብነት ምስ ኣቢ ዝነበረ ዝምድና ንዑይ ዝመስል ሻዕብያ ካብ መጀመርያ ንዓና ኣቢ ጅግና ኢሎም ወሲዶም እሞ ልክዕ ንሳቶም ዕላማ ዝነበረ ንሱ ኣብቲ ስልጣን ክቕንስ ስለዘይክእል እቲ ናይ ህወሓት ሓይሊ ምስ ኣሜሪካ ኮይኑ ተመሊሱ ክብንቁሮ ከም ዝኽእል እሞ ነቲ ዝነበሮም ዕፅዋን ክባን ክቕፅልዎ እዮም ስለ ዝበሉ ንኣቢ ቁሩብ ሰረት ክሕዛ ኣለዎ ነቶም ህወሓት ጥራዮም እቶም ቀንዲ ናይ 27 ዓመት ተመክሮ ዘሎም ንሶም ክለይሎም ካብቲ ጌም ብምባል ጌም ኦቨር ብምባል ንዑ ጥራዮም ሰሪሖም ነቲ ናይ ህወሓት ኣልዮም እሞ ኣቢ ድማ ከምቲ ኣይ ቲንክ ገምጊሞሞ ነይሮም እሱ ድማ ጠሊሞም ሕጂ ሓፍ ኮፍ ይብላ ኣሎ ከምቲ ናይ ህወሓት ሓይሊ ግን የብሉን እቲ ህወሓት ንኤርትራ ጠቕላላ እዩ ኣይዞሌት ገይርዋ ነይሩ እዚ እውን ብዓቕሙ ክገብር ኣይክእልን እየ ንብሎ ኢና ምክንያቱ ኣቢ ኣሕመድ ንበዓል በቲ ናይ ህወሓት ኣይዲዮሎጂን ፖለቲካዊ ኣካይዳን ዝዓበየ ስለ ዝኾነ ናቶም ወታደር ዝነበረ ብናቶም ስልጠና ዝዓበየ እዩ ስለዚ ስቲል ነቲ ታክቲክ ናቶም ምስ ካልኦት ብምስራሕ ካብኦም ንላዕሊ እውን ክኽእሎ ይኽእል እዩ ምክንያቱ ለመጭመጭ ምባልን ጉንብሕብሕ ምባልን እውን ንፍዑ ስለ ዝኾነ ከምዚ ንሪኦ ዘለና
ንሱውን ነቲ ታክቲክ ክጥቀመሉ ኣይክልኒ ማለት ኣይኮነን ሻዕብያ ግን ካውንተር ንምግባር ቅልጡፍ ዝኾነ ስጉምትታት ክገብሩ ርኢናዮም ኢና ስቲል ግን ንሱ ብዝኾነ ይኹን ሓይሊ ክሰርሕ ክንብርከኽ ፀገም ከም ዘይብሉ ሻዕብያ ግን ቁሩብ ሓውሲ ኢጎ ኣለዎም ማዕርነት ብዘለዎ ዲል ክገብሩ እምበር ክብሪ ናቶም ከጉድሉ ይደልዩን እዮም ስለዚ እዚኣ ንኢትዮጵያን ኣድቫንቴጅ ኣትቦም እቲ ኣብ ሻዕብያ ዘሎ መርሕነት ከምዚኣቶም ግንብሕብሕ ስለ ዘይብል ኢትዮጵያ ዕድል ኣለዋ ወላ እውን እቶም ሻዕብያ ክሰርሑ ዝኽእሉ ዝነበሩ ሕግም ኢሎም ናብኣቶም ክስዕብዎም ከም ዝኽእሉ ኢና ንርኢ ዳርጋ ኣብ ዘበነ መለስ ክትሪኦ ከለካ እውን እሱ ነገር ነይሩ ሕጂ እውን ኣቢ ዝገብሮ እንተሪኢኻየኩም እዩ ዳትስ ዋይ ከምኡ ስለ ዝኾነ ምስ ኣሜሪካ ዝምድና ክገብር ይፍትን ምስ ቻይና እውን ኣንፃሩ ክኾኑ ይክእሉን እዮም ራሽያ እንተኾነ እውን ብዙሕ ሓገዛት ትገብረሉላ መንግስቲ ፑቲንሲ ወታደራዊ እንተዘይኮነ ኣብ ካልእ ሓገዛት ክገብረሉ ከም ዝደሊ ሕሉፍ ሓሊፉ ኣምባሳደር ናይ ራሽያ ኣብ ኢትዮጵያ ኣብ ዝሓለፈ ኣብ ደገ ባሕሪ ይግባእ ኢትዮጵያ ክትሓባበሩ ይግባኦም ጎረባብቲ ብምባል ተዛሪቡ ነይሩ ስለዚ ወላተን ዓበይቲ ሃገራት መሻርክቲ ናይ ኤርትራ ክኾና ዝኽእላ ተጎንቢሖም ኢትዮጵያውያን ክስሕብዎም ከም ዝኽእሉ እውን ምግማት ኣገዳስነት ኣለዎ እታ እንኮ ተጎንቢሖም ክስሕብዋ ዘይክእሉ ሜይቢ ግብፂ እያ ክትከውን ትኽእል ምክንያቱ ምስ ግብፂ ፀገም ስለ ዘለዎም ግብፂ ካብኣቶም ትደልዮ ንሶም ክገብርዎ ስለ ዘይክእሉ ወይ ድሌት ስለ ዘይብሎም ኢቨን ንዑ እውን ግብፂ እውን ገለ ክገብሩ ዝኽእሉ እዮም ስለዚ ኤርትራ ሓደ ካብቲ ፅቡቕ ናይቲ ኤርትራ ኣብ ነፍሳ ዝተመርኮሰ ሓይሊ ክትምስርት ስለትፍትን እዩ ግን እሱ ጥራይ ከዓ እኹል ኣይኮነን ዋጋ ስለ ዘኽፍሉካ ግዜ ስለ ዝበልዑልካ ነዚ እውን ግምት ምውሳድ ኣገዳስነት ኣለዎ ኣብዚያው ንስማዕ ጉት ምንድነው የሚለው ነገር ከኢትዮጵያ ጋር በተቃርኖ ነው የቆሙት ስለዚህ ኢሚዲየትሊ በተለየ ወደቡ ጉዳይ ከተነሳ በኋላ ሽፍት ያደረጉት ወደ ግብጽ ነው ወደ ግብጽ ሽፍት ያደረጉበት ምክንያት ምንድነው በኢትዮጵያ ውስጥ የሚነሱና ኤርትራን ደህንነትን ያሰጋኛል ብላ በመታሰብባቸው ጉዳዮች በግብጽ ጥላ ውስጥ መከለል ትፈልጋለች ሶ በግብጽ ጥላ ውስጥ ለመከለል ከኢትዮጵያ የደህንነት ስጋት ምክንያቱም ያ ጦርነት ከተካሄደ በኋላ በኤርትራ ውስጥ ስደት ነው የተፈጠረው የኢኮኖሚ ድቀት ነው የተፈጠረው ኢትዮጵያ ትልቅ ማርኬት ነው ኤርትራ በቀላሉ ልትለማ የምትችል በቆዳ ስፋቷ ትንሽ በህዝብ ቁጥርም አነስ ያለ ሀገር ነው ከኢትዮጵያ ጋር ስታወዳደራት ምናልባት የኢትዮጵያን 1/10ኛ አካባቢ የምታክል ሀገር ናት አርጀንታዩ እቲ ኣብ ተቅድሚት ዝብለጽነ ሓቅነት ኣሎ ኤርትራ ኢሚዲየትሊ ቅድሚ ዝውን እንትኾነ ኣብቲ ጉዳይ ናይ ቀይ ባሕሪ ምስተን ኣብቲ ከባቢ ዘሎ ሃገራት ብቐረባ ክሰርሕ ፀኒሐ ሕጂ ጉዳይ ናይ ኣፍ ደገ ባሕሪ ዝጀመረ ይኮነን ምስ ግብፂ ሓያል እዋን ጌራ ነይራ ጉዳይ ናይ ባሕሪ ካብ ዝጅምር እዚ ናይ ኣቢ ዕንደራ ካብ ዝጅምር ግን እቲ ዝነበረ ርክብ ዕንቆት ክውስኸሉ ተኻኢሉ እቲ ትሱ ዝብሎ ዘሎ ግን ኤርትራ ጥራይ ኣይኮነትን ከም ጌራ ግብፂ ያ ዝያዳ ደፊዓትሉ ንዑ ስለምንታይ እንታይ ኢልና ክንደ ግዜ ኣፍ ደገ ባሕሪ ኢትዮጵያ ምርካብ ማለት ንግብፂ ሱሳይድ እዩ እዚያ እሳቶም ክውሓጠሎም ዘይደልዩ ኢትዮጵያ ኣፍ ደገ ባሕሪ ንኸይትረክብ እትደሊ ሃገር ወይ እውን ዓብ ስጋት ዝስማዕ ሃገር መን እያ ግብፂ እያ ምክንያቱ በዚ ኒል ጉዳይ ከይተፈፀመ ከሎ ናይ ኣፍ ደገ ባሕሪ እንተተወሲኹሎም ነፍሲ ቅትለታዊ ስጉምቲ ክኸውን ከም ዝኽእል ስለ ዝፈልጡ ሶም That's why ግብፂ ናብ ኤርትራ ክትጓየዝ ዝረአ ዘሎ ግብፂ ኣብ ብዙሕ ዲፕሎማት ናታ ናብ ኤርትራ ሓንሳብ ናይ ስለያ መላእክቲ ሓንሳብ ናይ ገለመለ ትሰድድ ዘላ ኣብ ዝኸደቶ ድማ ምስ ኤርትራ ክትራኸብ ትፍትን ዘላ እዚ ከምኡ ድማ ሶማልያ ክልቲአን ሃገራት የንበር ኤርትራ እኮ ኣክቹሊ ዝግ ብዝበለ መንገዲ ክትከይድ ትፍትን ዘላ ግን ግብፂ ቅልጡፍ ዝኾነ ነቲ ዕድል ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ዕድል ክትምዝምዞ ምክንያቱ ኤርትራን ኢትዮጵያን ክዕረቃውን ዓብ ስጋት ከም ዘሎ ዓብ ስጋት ኣለዋ ኤርትራ ምስ ኢትዮጵያ ተታሪቃ ግብፂ ሽግር ከጋጥሞም ከም ዝኽእል ፈልጥዮም ኣብቲ ቦታቲ እቲ ዘለዎም ጽልዋዕ ክጠፍእ ከም ዝኽእል ቻይና ከፍተኛ ባለስልጣን በዛሬው ዕለት አስመራ ከተማ መግባታቸው ተሰምቷል። እኚሁ የቻይና ከፍተኛ ባለስልጣን ፕሬዚደንት ኢሳያስ አፈወርቂ ሎሚ 21 ታሕሳስ ኣብ ሰዓታት ቅድሚ ቀትሪ ኣብ ዓዲ ሃሎ ንፍሉይ ልኡኽ ህዝባዊት ሪፐብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ፔንግ ተቐቢሉ ኣዘራሪቡ ፕሬዚደንት ኢሳያስን ኣምባሳደር ሹን ኣብ ርክቦም ኣብ ክልተኣዊ ዝምድና ኤርትራን ቻይናን ንኤርትራን ሃገራት ዝዞባን ኣብ ዘገድሱ ጉዳያትን ንዕኦም ዝጸልዉ ኣህጉራዊ ምዕባለታትን ከምኡውን ብመሰረት ኣኼባ መራሕቲ ሃገራት ኣፍሪቃን ቻይናን መንግስቲ ህዝባዊት ሪፐብሊክ ቻይና ኣብ ቀርኒ ኣፍሪቃ ከተግብሮ ወጢኑ ብዛዕባ ዘሎ መደባት ልምዓትን መቃን ትግባሩን ኣተኪሮም ተመያይጦም ኣብቲ ርክብ ኣምባሳደር ሹ ቻይና ምስ ሃገራት ቀርኒ ኣፍሪቃ ብሓፈሻ ምስ ኤርትራ ድማ ብፍላይ ኣብ እትገብሮ ጽምዶ ምስፋን ሰላምን ምርግጋእን መሰረታዊ ከም ዝኾነ ብምጥቃስ ቻይና ንቀዳምነታት መደባት ልምዓት መንግስቲ ኤርትራ ርዒማ ኣበርክቶ ክትገብር ቅርብቲ ምዃና ኣረጋጊጹ
ፍሉይ ልኡኽ ህዝባዊት ሪፐብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ፔንግ ንኤሪና ኣብ ዝሃቦ ሓበሬታ ኣብቲ ዝተላዕለ ዞባውን ኣህጉራውን ጉዳያት መንግስታት ኤርትራን ቻይናን ተቐራራቢ ርድኢትን መርገፅን ከም ዘለዎም ክግንዘብ ከም ዝኸኣለ ብምንጻር መንግስቲ ቻይና ኣብ ልምዓታውን ፀጥታውን መዳያት ምስ ሃገራት ቀርኒ ኣፍሪቃ ሓቢሩ ክሰርሕ ድሉ ከም ዝኾነ ገሊጹ ኣብቲ ርክብ ሚኒስተር ጉዳያት ወፃኢ ኣቶ ዑስማን ሳልሕን ኣምባሳደር ህዝባዊት ሪፐብሊክ ቻይና ኣብ ኤርትራ ሚስተር ሊ ዢያን ተረኺቦም ነይሮም ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ ወርሒ መስከረም 2024 ኣብ ቻይና ኣብ ዝተቃንዐ ኣኼባ መራሕቲ ቻይናን ኣፍሪቃን ተሳቲፉ ነይሩ ፍሉይ ልኡኽ ህዝባዊት ሪፐብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ፔንግ ኣብ ዝሓለፈ ወርሒ ሚያዝያ ኣብ ኤርትራ ተመሳሳሊ ርክብ ፈጺሙ ምንባሩ ዝዝከር እዩ ተሰይመው እንደነበሩ ሕጂ እንታዩ እዚ ጉዳይ ዝክንሪኦ ከለና ናይ ቻይና ስትራቴጂካዊ ምንቅስቃስ ሓደ ኣብቲ ዞባ ዘሎ ክርፍስ ንቻይና ከርባሓ ከም ዘይክእል ምክንያቱ ኣብ ቀይ ባሕሪ ከጋጥም ዝኽእል ፀገም ኣብ መንጎ ኤርትራን ኢትዮጵያን ከጋጥም ዝኽእል ፀገም እውን እንተኾነ ቻይና ብኩሉ መንገዲ ክሰራናዓ ዝኾነ ይኹን ሚስ ካልኩሌሽንስ ኣብ መንጎ ኤርትራን ኢትዮጵያን ከጋጥም ዝኽእል ቀዳማይ ዝኸስር ኣካል መን እዩ ቻይና እዩ ኦፍኮርስ እቲ ህዝቢ ክልቲኡ ክሳራ ኣለዎ ግን ብቁጠባዊ ዓይኒ ዓብ ክሳራ ዘጋጥሞ ቻይና እዩ ዋይ ዓብይ ኢንቨስትመንት እዩ ዘለዎም ኣብኡ ከባቢ 14 ቢልዮን ዝትመን ዕዳ ድማ ኣለዋ ኢትዮጵያ ካልእ ዘራርባ ውግን ተጀሚሩ ኣብ ኢትዮጵያ እንታይ ዓይነት ዕንወት ክወርድ ክኽእል ዝፈልጥዎ የብሎምን እዚ ኩሉ ረብሓ ድማ ናብ ልዕሊኦም ይክወርድ ካልኣይ ሕውቲ ብዝፈጠሮ ንግድናቶም ተሸጊሩ እንተሎ ኣብ መንጎ ኤርትራን ኢትዮጵያን ከጋጥም ዝኽእል ኩናት እውን ካልእ ሪስክ ክፈጥረሎም ከም ዝኽእል ይርድኦም እዩ ብካልእ መንገዲ ኣብቲ ዞባቲ ሰላምን ርግኣትን ክህሉ ቀዳመይቲ ትፅዕር ሃገር ቻይና እያ ክትከውን ኣሜሪካ ረብሓናታ ኣብ ዕግርግር እዩ ክትፈልጡ ዘለኩም ቻይና ግን ረብሓናታ ኣብ ሰላም እዩ ብካልእ መንገዲ ክንሪኦ ከለና ድማ ኣሜሪካ ኣብቲ ናይ ሶማሊላንድ ክትገብሮ ትኽእል ረብሓ ክሪኡ ከለዉ ንሳቶም ድማ ስትራቴጂካዊ ኣብ ቻይና ኣብ ጅቡቲ ጥራይ ዘለዎም ሓይሊ እኩል ክኸውን ስለ ዘይክእል ብፍላይ ድማ ኤርትራ ናብ ካልእ ሓይሊ ንኸይትኸይድ ምስ ኤርትራ ዘለዎም ኤንጌጅመንት ክቅፅል ከም ዘለዎ ፍሉጥ እዩ ናይ ሆፕ ኤርትራ ድማ ፀቕጡ ክትገብረሎም ከም ዘለዋ ገለ ነገር ምንቅስቃሳት ክትገብር ከም ዘለዋ ሳክት ንስለ ዘረባ ዲልስ ንምግባር ጥራይ ዘይኮነስ they have to really show ኤርትራ ኣገዳሲት ሃገር እያ ኣገዳሲት ሃገር ንሕና ጥራይ ኮና ንብል ኣገዳሲት ሃገር ምዃና ስምዕዎም ቶም ጎረቤታ ይብሉ ኣብዚ ፊኗ ወሳኝ በዓለም አቀፍ ፖለቲካ ላይ ወሳኝ እንድትሆን አድርጓታል። ቀይ ባህር ላይ የተሰየመች ሀገር ናት። ሁለት ወደብ የያዘች ሀገር ናት። ከዛ በተጨማሪ ደግሞ ከኢትዮጵያ ጋር ያለው ታሪካዊና ባህላዊ ቁርኝት ቀላል የሚባል አይደለም። ስለዚህ ኤርትራ ከጦርነቱ በኋላ የወታደር ካምፕ ነው የሆነችው። ብዙ የሚሊተሪ ሳዋላይ ወጣቶቹ ስልጠና ማካሄድ አሁን የትምህርት የምናምን ሕጂ እቲ ዘረባናቶም ኩሉ ግዜ ብግምጣል እንዲዩ ሓልዮት ናይ ህዝቢ ኤርትራ ስለ ዘለዎም ኣይኮነን ከምዚ ክብሉ ከለዉ ገለገለ ሰብ ኣሎ ሓልዮት ናይቲ ህዝቢ ከለዎም ይድንግፁልና እዮም ነው ደንጊፆምልካ ይፈልጡን እዮም ኣነ ኣብዛ ቻነል ናተይ ንፁር ክኾነካ ዝደሊ ካብ ኢትዮጵያ ድንጋፀ ኣይትፀብሕ ኢትዮጵያ ከም ሃገር እቲ ፖለቲካዊ ኢሊት ህዝቢ ካላርሲ እቲ ፖለቲካዊ ኢሊት ናይ ኢትዮጵያ እቲ ኢትዮጵያ ከም ማሕደር ዝኽእል ኣብ ልዕሊ ህዝቢ ኤርትራ ይኹን መሬት ኤርትራ ኣብ ልዕሊ ህዝቢ ኤርትራ ድንጋፀ ዝበሃል ክህልዎ ይክእልን እዩ እቲ ረብሓ ዘለዎ ካብቲ ድንጋፀ ንላዕሊ እዩ ከም ሰብ መጠን ክድንግፁልካ ይኽእሉ ገለ መለ ክትብል ትኽእል ኢኻ ረብሓ ናቶም ግን ኤርትራዊ ድማ ኣብ ታሪክ ናቶም እቲ ዝበርትዕ ህዝቢ ምዃኑ ፈሊጦም ኣለዉ ሽዱሽተ ድዮም ክንደይ መራሕቲ መፅኦም ኣለዉ ሃይለ ስላሴ ደርግ መለስ ሃይል ማርያም ኣቢ ኤክሰትራ ክቕፅል እዩ ድሕሪ እውን ቅድሚኦም ዝነበሩ ኣብ ታሪክ ዝነበሩ እውን ኤርትራ ዝበሃል ህዝቢ ሓያል ህዝቢ ምዃኑ ይፈልጡ እዮም እቲ ኣብ ኤርትራ ዘሎ ፀጋታት ድማ መተካእታ ዘይብሉ ኣገዳስነት ዘለዎ ፀጋታት ምዃኑ ድማ ይፈልጡ እዮም ስለዚ ኣብ ህዝቢ ኤርትራ ክንምንታይ ከሽክዑካ ይፍትኑ ብትግራይ ድዮም ክመፁ ብዓፋር ድዮም ክመፁ ንህዝቢ ማለት ቅርበት ናይ ህዝቢ ከም ዘለዎን ድንጋፂ ከም ዘለዎምን ብሃይማኖት ድዮም ክመፁ ብገለ ድዮም ክመፁ ኩሉ ግዜ ናብቲ ገባሕርናን ስትራቴጂካዊ ኣገዳስነት ናይቲ ሃገር እዮም ቀዳምነት ዝህቡ ንህዝቢ ኤርትራ ኣይኮኑን that's why ድማ ህዝቢ ኤርትራ ክደክን ክረክብን እዮም ዝደልይዎ ክፀግብን ፅቡቅ ክረክብን ኣይደልዩን እዮም እንተፀጊቡ ሓያል እንድሕሪ ኮይኑ ዕድል የብሎምን ጀስት በዚኣ መንገዲ ክንርድኦ እንድሕሪ ክኢልና ሓደ ዓብ ፀገምና ፈቲሕና ኣለና ምክንያቱ እቲ ዝዓበየ ሽግር ኣነ ዝረኣኹ ኣብ ታሪክ ናይ ኤርትራ ኢትዮጵያ ሓይላ ትገብሮ ካብ ትገብሮ ፀገም ኤርትራውያን ከዲዖም ምስ ኢትዮጵያ ኮይኖም ንኤርትራ ዘምፅኡላ ፀገም ይበዝሕ ክደግማ እዚያ ቃልሲ ናይ ህዝቢ ኤርትራ እውን ዘካበዶ ነገር እንተሎ ኤርትራውያን ምስ ደርጉ ኮይኖም ምስ ሃይለ ስላሴ ኮይኖም ኢቭን ኣብ ግዜ ረፈረንደም ምስ ሃይለ ስላሴ ኮይኖም ነቲ ናይ ኤርትራ ኣንፃሩ ከም ዝሰርሑ ዝነበሩ ስለዚ ናይ ኤርትራ ፀገም ብዓብዩ ኢትዮጵያውያን ዘሽክዕዎም ኤርትራውያን ነቲ ቃንዛ ናይ ህዝቢ ኤርትራን ሽግር ናይ ህዝቢ ኤርትራን ስቃይ ናይ ህዝቢ ኤርትራን
ካብጥን ትክሳብ ሎሚ ዝቐፅልዎ ዘለዎ ሰም እዮም ኢትዮጵያ ድሌትኩም ክትብሎም ትኽእሉ እዮም ፀላኢ ሃገር እዩ እቲ ዝዓበየ ሽግር ናትና ግን ኢትዮጵያ ድማ ብተደጋጋሚ ትጥቀመሉ ታክቲክ እንታይ እዩ ካብ ህዝብና ገለ ክፋል ብዝተፈላለየ መንገዲ ምስኣክ ከም ዝሰርሕ እሚና ሓንሳብ መራሕቲ ሃይማኖት ክኾኑ ይኽእሉ ብመንገዲ ሃይማኖት ክመፁና ይኽእሉ ሓንሳብ ብሄር ገይሮም ክመፁ ይኽእሉ ሓንሳብ ብዝተፈላለየ መንገዲ ብረብሓ ብምሁራት ክመፁ ይኽእሉ እቲ ዕላማ ግን ኩሉ ግዜ ንህዝቢ ኤርትራ ንበዲ ነጋር እዩ ንጥቕሚ ህዝቢ ኤርትራ ኣይኮነን ታሪኽካ ተመሊስካ ተገንዘቦ ወላ ጥንቲ ተመሊስካ ተኸይድካ ነገስታት ናይ ኤርትራ ሓደ ዓቢ ብድሆናቶም ካብ ኢትዮጵያ ዝብገስ ሓይሊ እዩ ነይሩ ስለዚ if we are clear ኣብዚ ነገር እዚ ክንርዳእ እንተኽኢልና the first thing ንፀላኢኻ ክትፈልጦ እዩ ዘለካ ፀላኢኻ ምፍላጥ ማለት ድማ ታክቲክ ክትጥቀመሉ ዝኽእል ካብ ታሪክ ክትግንዘብ ኣለካ ምክንያቱ እቲ ፀላኢና ፊት ንፊት ገጢሙ ንኤርትራውያን ከም ዘይስዕሮም እቲ ታሪክ ሰነድ ኣለካ ሰፊሕ ሰነድ እንድሕር ኣለካ ካብኡ ንላዕሊ መረጋገፂ ኣይደልን ኢኻ እቲ ናይ ቃልሲ ዘናውሖን እቲ ሽግር ትምረት ዘግድዶን ግመን እዩ እቶም ኤርትራውያን ነቲ ሓይሊ ናይ ህዝቢ ኤርትራ ዝፈልጡ ምስቲ ፀላኢ ክስለፉ ከለዉ ኣብዚ ቀረባ እውን እኮ ትግራይ ትዕወት ዝብል ዝነበረ ሓደ ሃገር ዓብ ክፋል ናይ ካብ ኤርትራ ተወሊዱ ዝዓበየ ክኸውን ይኽእል ክፋል ሕብረተሰብ ወላ ኣቡዲ በዲኡ ኢትዮጵያዊ ክኸውን ይኽእል ኤርትራዊ ክኸውን ይኽእል ብዘየገድስ ብክልቲኡ በቡን በዲዩን በብሓጎታቱን ኤርትራዊ ኮይኑ አይዲዮሎጂካል ብስነ ሓሳብ ግን ምስ ትግራይ ዝረዓመ መንእሰይ ከም ዘለዎ ምፍላጥ የድሊ ገለገለ ሰብ ኣሎ ተጋሩ እኮ እዮም ሳቶም ኖ ደቂ ተጋደልቲ ደቂ ስዋኣት ኣብቲ ናይ ትግራይ አይዲዮሎጂ ዝረዓሙ ከም ዘለዎ ክትፈልጥ ኣለካ ምናልባት እቲ ዘረባ ኢልካ ኣኻኺብካ ምዝራብ ኣይኮነን እዚ ድማ ደይመደይሉ እቲ ኢሊት ናይ ትግራይ 26 ዓመት ፀጋታት ኢንቨስት ገይሩ ንገለገለ መንእሰያት ሕፅበት ኣእምሮ ካብ ኤርትራ ክመፁ ከለዉ ብፅቡቅ ኣቀባብላ ከም ዝገብሮምን ማይን መግብን እናሃበ ትምህርቲ ዕድል ከም ዝረኽቡ ንገለገለ ሰባት ድማ ብስኮላርሽፕ ደገ ከም ዝኸዱ ኣብ ዓዲ ኢትዮጵያ ከም ዝመሃሩ ዕድል ገይረ ነቶም ደረፍቲ ድማ በቃ ገንዘብ ሂቡ መኪና ከም ዝዝውሩን ገለመለን ገይርዎም እዚኦም ይፈትውና እዮም ንዓና ቀዳምነት ዝሕለቁልና ሰብ እዮም ገለገለ እቲ ኣጀንዳ ግን እንታይ እዩ ልክዕ ከምታ በርባዓታት አንድነት ንክገብሩ ዝፃዕርዎ ገምጢሉ ናይ አንድነት ተመክሮ ስለ ዘለዎም ሃይለ ስላሴ ዝገበሮ ነታ መፅሓፍ ስለ ዘንብብዋ ደጊሞም ንእሽተይ መንእሰይ ናይ ኤርትራ ፅቡቅ ገይሩ ዘይፈልጣ ፅቡቅ ገይሩ ዘይበሰለ ቤላ ገይሮም ነዚ ብደርፍን ብገለን ሕውነት ኣለና ታሪክ ኣለና ገለ ኣለና ንሕና ክንከላኸለልኩም ኢና ናፅነት ንሕና ኢና ሂብናኩም ኣብ ቃልሲ ሓጊዝናኩም ኢና ብላብላ ብዝብል እሚኖም ነቲ ናብኦም ገይሮም ነቲ ኣጀንዳ ናይ ባሕርን ናይ መሬትን ንምስላጥ እዩ ነይሩ ስለዚ ህዝቢ ኤርትራ ሓንቲ ክገብራ ዘሎ ኩልና ክንገብሮ ዘለና ኤቭሪባዲ ንኤርትራ ዝሓልየላ ንህዝቢ ኤርትራ ዝሓሊ ክገብሮ ዘሎ እንታይ እዩ ብዛዕባ እቲ ፀላኢ ክጥቀመሉ ዝኽእል ታክቲክ ለይቲ መዓልትን ክምህሮ ኣለና ነቲ ንእሽተይ ወለዶ እቲ ዓቢ ወለዶ ነቲ ኩነታት ስለ ዝረኣዮ ይርድኦ እዩ ይፈልጦ እዩ ሓድሽ ነገር ኣይኮነን ንዑ እቲ ንኡስ ወለዶ ግን ብፍላይ ኣብ ስደት ከዓ ነዊሕ ዝገበረ ንዑታት ከይፈልጦ ይኽእል እዩ ኢትዮጵያ ኣብቲ ጎደናታት ኣብ ኣዲስ ኣበባ ትርእዮ ዘላ በለጭለጭ ዝብል ገለመለ ይስዕበ እዩ ኣብ ኤሮጳ ትነብር ተኮይንካ በለጭለጭ ናይ ኣዲስ ኣበባ ክስዕበካ ናቹራል እዩ ዱባይ ክስዕበካ ናቹራል እዩ ተፈጥራዊ ፍሉይ ነገር ኣይኮነን ፅቡቅ ነገር ዘይመነሰብ የለን ተርዲኹም ሎ ፅቡቅ ነገር ልክዕ ከምቲ ንስኻ ኣብ ፊልምታት ትርእዮ ከምኡታት ዘይመነሰብ የለን እዚ ኣብ ኤርትራ ከምኡ ዘይምህላው ደብለጭለጭ ነገር ዘይምህላው ንክንደይ መንእሰይ ናትና ፅቡቅ ራእይ ብዛዕባ ኤርትራ ከም ዘይህልዎ ገይርዎ ኣሎ እዚ ፋክት እዩ ክትቅበሎ ክትክእል ኣለካ ንኣብነት ኣብ ግዜ ቃልሲ እቲ ብሰውራ ዝነበረ ምስቲ ኣብ ኣስመራ ኮፍ ኢሉ ዝነበረ ወይ ኣብ ከተማታት ኮፍ ኢሉ ዝነበረ ሓደ ኣይኮነን ኤርትራ ሂወት ናቶም እቲ ኣብ ሰውራ ከርተት ዝብል ዝነበረ ኣርሒቑ ስለ ዝጥምት እምበር እቲ ኣብ ኣስመራ ኮፍ ኢሉ ኣብ ቤት ፅሕፈት ዝሰርሕ ዝነበረ ወይ እውን ሂወቱ ክመርሕ ዝነበረ ጥዑም ሂወት ይነብር ከም ዝነበረ ጠፊዎ ኣይኮነን እቲ ዘገርመኒ ክፋል ድማ the most amazing part ንዓይ ካብ ሳሕል ኣብ ጥልያን መፂኦም ደርፊ ከስምዑ ከለዉ ኣብ ጥልያን መፂኦም ኣብ ኣሜሪካ ከይዶም ጎስጓስ ገይሮም ናብቲ በረኻታት ሳሕል ክምለሱ ከለዉ እቶም ተጋደልቲ ይኹኑ እቶም ስነ ጥበበኛታት ይኹኑ ኢቨን እቶም ካድረታት ናይቲ አንቀሳቃሲ ናይቲ ህዝባዊ ግንባር እዚ ክንምንታይ ዕላማ ከም ዘለዎ ምክንያቱ ከመይ ዝበለ ምቾት እናረኣኻ ሰብ ሰሪዑ ዝነብር ስድርኡ ዝኣሊ ንደቁ ዘምህር ዘሎ እናረኣኻ ንስኻ ግን ናብቲ በረኻታት ናይ ሳሕል ከይድካ ቃልሲ ትቕፅል ኢማጂን ኣብ 82 ዝመፅእ ዝነበረ ኣብ 85 ዝመፅእ ዝነበረ ገለመለ ናፅነት ሽዑ ይኮነ መፅኡ ነዊሕ ዓመታት ክንደይ ኣብኡ ነይሮም ተመሊሶም ዝተሰውኡ ኣለዉ ስለዚ እንታይ ዘርእየካ ኤርትራ ክትሰርሓሉ ዘለዋ ነቲ ናታ ፅቡቅ ነገር ክትፈልጥ ክትክእል ኣለዋ ንሱ ጥራይ ዘይኮነካ ፀላእቶም ክሳዕ ክንደይ ብዘብለጭልጭ ከሽክዑና ከም ዝኽእሉ ብፍላይ ብወገን ኢትዮጵያ ክመፅእ ዝኽእል ታክቲክ ብፍላይ ድማ
ምስ ኢትዮጵያ በዓል ፈረንሳ ኣሜሪካ ተወሲኽካ ድማ ትገይም ንምንታይ ሓያል ከም ዝኸውን ክንግንዘብ ከም ዘለና እዚ ድማ ንዓና ንሓዋሩ ብድሆ ክኾነና ከም ዝኽእል ብምግዛብ ኩሉ ሰብ ነቲ ንእሽተይ ወለዶ ክምህሮን ከንቅሖን ከም ዘለዎ ክነግር ይደላነ ነዚ ድማ ክንሰርሓሉ ኢና ኣብዚ ቻነል እዚ ለይቲ መዓልትን ንዑይና ክንሰርሕ ንፍትን ዝመንሰይ ነዚ ተፈሊጡ ድማ ኤርትራ ኣብ ህዝባይ ትቐንዲ ሓይላናታ ካብ ህዝባይ ኣቲ ፀጋኣ ንህዝባ ጥራይ እንተሒዛ ድማ ኩሉ ክትበፅሖ ትኽእል እያ ኣይኖ ናይ ሎሚ ቁርብ ነዊሓትኩም ኣላ ላይክ ምግባር ሰፖርት ምግባር ልዕሊ ኩሉ ድማ ርእቶታት ናትኩም ድማ ፀሓፈ ፕሊዝ ኣብዚ ቪድዮ እዚ ነታ ቪድዮ ትሰምዕ ነቲ ኮሜንት የንብቦ እዩ ስለዚ ፅቡቅ ርእቶ እንተለኩም ካብ ናተይ ዝፍለ ነቐፌታ መኣረምታ ተወሳኺ ሓበሬታ ኣብ ኮሜንት ሰክሽን ግደፉ ነቶም ሰባት ካባይ ንላዕሊ እውን ንዑ ብኡ ገይሮም ክመሃሩ ይኽእሉ እዮም ስለዚ ትፈልጡ ኣፍልጦ ዘለኩም ተመክሮ ዘለኩም ስለ ዘለኹም ሓበሬታ ግደፉ እናበልኩም እዚያ ደርፊ ክገድፈኩም እየ ኣብ ካሊእ ይራኸበና عايز قبر حزبي سعب بناركبو عادة توديو عادة زدربو كل فوق قدو وصاني ذات معرف يا أخلو مرتو حزب الله معرف مسر زمان مسر زنسكي كشاب كرم وتنكسكي عفي حزبي عفدك بناي سلام كله بروحو المهن ورسو هلا بتقو مقصقع من خلا بفوري واننت ببالك ابا يا ناي مدرتا علي فوم يوم جاكانو هاقواف بري قدفو علوف قسلتاتو جيتو تنكفوتا صحفتا صحيفو محكم السنبرو هجاتم تابيو مسلا كوبرو سسر بحتات جران يملو يقمط القزية عالمنا طولو سلام كن سلام ودبات سجاجة